ساعتات قدم قطري 27 حموس 2019 قصر إكسبو دبنا زعبلو دزبل كونتات نبره كلامي توساتن صحدتاتن اتقصري بتهدئ زبل نفاس إنا تدفقو بزي عرفتي بزقمتا انداس ونونو عزيمو عجانا عن بابهم نابت قصر انداس سنزرو نكونتات أير تخبابي توساق صباقا سحابنة فترلو عواف زمرا عن باباتها سعسعو كبابي في السهملة منفس تخباب خاء حبوس منفس فترة السحابة إذا زعينة كونتات كبابي مبقر نتزي حلال تسعر حزب منقسم إيرترا أم عبال عقم سب زيغاتات زنقدا نلو منبار نتعامت متى منقس إيرتران من إسيا زيغاتات كبير وطعيتات الناقبرة بأكادامن مويان ديسيبلينن هانيتو بخلو دلوات غيرو نابستفضاليات كارات هاجر نخوفرو استرالو نايم مرقطات صنبلي وصدكم سناي مكتال እትጽምብል ኣብቲ ብሽልማት ዘጌጸ ኣዳራሽ ጅስሪ እዩ ነይሩ ስነ ስርዓት መመረቕታ ሰልጠንቲ ደንደን ንግዳዊ ስልጠና እዩ ነይሩ ኣብዚ ዓመት እዚ ቤት ትምህርቲ ደንደን በ4 ዓውደ ሞያ ማለት በታሕዛ ሕሳብ ምሕደራ ንዋት ላይብረሪ ሳይንስ ሓበሬታ ሳይንስን ሰክተራልያት ሳይንስን ዝተመልመሉ 333 ደቂ ኣንስትዮ ዝርከቦም 459 ሰልጠንትያ ንመመረቕታ ኣብቂዓ እዛ ትካል ን17 ግዚኣ ብሰርቲፊኬታ መሪቓላ ይኹን እምበር ናይ ሎሚ ዓመት ስነ ስርዓት መመረቕታ ኣዝዩ ፍሉይ ዝበለ እዩ ዝመስል ዘሎ እቲ ስልጠና ብደቂ ኣንስትዮ ዝተዓብለለ ካብ 6 ዞባታት ሃገርና ዘእንገደ እዩ ነይሩ كموصيتو خا تناي ممرقتا سنة سرعات قاون ستونزفا حقاب عمبابا بزحاقفا تسفوها دك أنستيو استعابلالة سدرا بيتاتنا قايشين ممهران انتمهارون سلط انتن بوعو تعقيثن هوي هويتان نتتصن بالجمروهم في الشغتان مساعة عامن تمرقتن ولدن توسخو حقوس كونا إذو خلو
ህልውን ናጽነትን ሰላምን ሓጎስን ምዕባልን ክንረክብን ከነስተማቕርን ዝኽኣልና ሳላቶም ኣዝዮም ክቡራት ሰማዕታትን ስለ ዝኾነ ኸዓ እቲ ጽምብል ብዝኽሪ ሰማዕታት ተፈለመ ስዒቡ እቲ መደብ ብሓጺር ጸብጻብ ተሰነየ ዝኸበርክንን ዝኸበርክንን ዘን ኣብ ዝለዓለይ ጠርዚ ምዕባልን ቁጠባዊ ዕብየትን በፂሐን ዘለዋ ሃገራት ዓለምና ልዑል ባህርያዊ ጸጋ ስለ ዘለዎን ዘይኮናስ ኣብ ምምዕባል ጸጋ ሰብን ዓብ ወፍርን ጻዕርን ስለ ዝገበራየን ክዕወታ ክኢለን መንግስቲ ኤርትራውን ነዚ ኣምርዚ ብምርዳእ ካብ ሓርነታዊ ቃልስኣት ሒዙ ብግብሪ ይሰርሓሉ ከም ዘሎ እዚ ናይ ሎሚ መረቕታ ሕያው ኣብነት እዩ ቀንዲ ዕላማን ተልእኾን ቤት ትምህርትና ድማ ነዚ ዕላማ እዚ ግሁዱን ዕውቱን ንምግባር እዩ ብግብሪ ንሰርሓሉ ከም ዘለና ድማ ውፅኢት ናይቲ ኣብ ዝሓለፈ እዋን ኣብ ዝተፈላለዩ ትካላት ዘካየድናዮ ዳህሳሳዊ መጽናዕቲ ዘረጋግጾ ሓቂ እዩ ኣብ ኣዝዩ ትስፍኡ ናይ ሰላም ሃዋሁ ትምረቑ ምህላውኩም እንኳዕ ሓገሰኩም እናበልኩ ትምህርትን ሞያዊ ዕብየትን ደረት ኣልቦ ስለ ዝኾነ ነዚ ትስፍኡ ናይ ሰላም ሃዋሁ ተጠቒምኩም ሞያዊ ዓቕምኩም ወትርክብ እናበልኩም ነቲ ብኩለንትናዊ መዳይ ሓብሒቦም ኣብዚ ደረጃ ዘብቅዕኹም ወለዲ ህዝብን መንግስትን ኤርትራ ብቕንዕናን ተወፋይነትን ክትክሕስዎም ማዓፀፌታ ክትዓዩ ቃል ተኣትው ላዕለት ከም ዝኾነት እናዘኻኸርኩ ነቲ ኣብ ውሽጢ 2 ዓመት ኣብ ቤት ትምህርትና ዘንጸባረቕኩሞ ልዑል ስነ ምግባርን ትሕትናን እናመስገንኩ ኣብ ስራሕ ዓለም ክደግሞዎን ስም ቤት ትምህርትኩም ከተጉልሑን በዛ ኣጋጣሚ ከዘኻኽረኩም ይደሊ ከምቲ ካብ ዝሓፂር ጸብጻብ ክንከታተሎ ጽናሕና መንግስቲ ኤርትራ ካብ ጽባሕ ናጽነት ጀሚሩ ምስ ድሩት ቁጠባዊ ትሕዝትኡ ኣብ ምዕባል ዓቕሚ ሰቡ ዘይተኣደነ ወፍርን ጻዕርን ክገብር ጸኒሑን ኣሎም ምኽንያቱ እዘን ኣብ ዘለናዮ እዋን ኣብ ዝተዓለ ጥርዚ ምዕባልን ቁጠባን ዕብየትን በፂሐን ዘለዋ ሃገራት ዓለምና ልዑል ባህርያዊ ጸጋ ስለ ዘለዎን ዘይኮና ኣብ ምዕባል ጸጋ ሰበን ዓብ ወፍርን ጻዕርን ስለ ዘካየዳየን ስለዚ መንግስቲ ኤርትራ ነዚ ኣምር እዚ ብኣግኡ ተረዲዩ ብግብሪ ይሰርሓሉ ከም ዘሎ እዚ ናይዛ መዓልቲ እዚኣ መመረቕታ ከም ህያው ኣብነት ክውሰድ ይከኣል ካልእ ኣገዳስነት ብምርኣይ መንግስቲ ኤርትራ ትምህርትን ኩሉ ካብ ዝብል ፖሊሲ ምዕሩይ ዝርጋሐ ትምህርትን ኩሉ ዜጋ ንምብጻሕ ዘይሕለል ጻዕርታት የካይድ ኣሎም ኣብ ኩለን ዞባታት ሃገርና ዋላ ኣብ ትርሑቕ ገጠራትን ጎቦታትን ስንጭሮታትን ከይተረፈ ኣብያተ ትምህርቲ ሃኒጹ ዜጋታት ማዕረ ዕድል ትምህርቲ ዘይዝኾነ ክፍሊት ከፊትሎ እዚ ናይ ሎሚ መመረቕታ ዘርእየና ካልእ ተወሳኺ ሓቂ ኸኣሎ እዞም ተመረቕቲ ካብ 6 ዞባታት ሃገርና መፅዮም ብሓባር ዝሰልጠንሉ ምኽንያት ምፍታሽ እምበር ኣገዳሲ እዩ ንኣገዳስነትን ረብሓን ናይ ከምዚ ዓይነት ብሕብረ ብሄራዊ መደብ ስልጠና መምሃራንን ሰልጠንትን ርእይቶ ኣለዎም እዋ እዛ ቤት ትምህርትና ከም ሰው ሃገርና ኢና ናሓስባ ማለት እዩ ካብ ኩሉ ብሄራት ስለ ዝመፁ ሓደ ሕብረ ብሄራዊ ብዙሕነት ኣለዋ እታ ቤት ትምህርቲ ኩሉ ነገር እዮም ዝለዋወጡ ማለት እዩ እቲ ባህሊ ናይ ወዲ ከበሳ ዘሎ ናይ ቆላ ዘይፈልጦ ክኸውን ይኽእል እዩ ኣብዚ ቤት ትምህርትና ግን ቀለም ጥራሕ ዘይኮኑ ዝመሃሩ ናይ ኩሉ ዞባታት ዋላ ካብ ኩሉ ብሄራት ስለ ዝመፁ እቲ ሕብረ ብሄራዊ ብዙሕነት ኣለዋ ሕጂ ትምህርትን ባህርን ዋላ እቲ ልምድታትን እዮም ከይተረፉ ዝመሃሩ ዝያዳ ነዚ ከምዚ ንክንጥቀመሉ ድማ ዓመት ብኣጋጣሚ ግንቦት 24 ባህላዊ ንጥፈታት ኣለና ማለት እዩ ሕጂ እቲ ባህላዊ ንጥፈታት እንታይ ቁሸት ዞባታት ንገብር ቁሸት ብሄራት ንገብር ካልእ ድማ እቲ ትምህርቲ ክመሃርዎ ዝሓገዩ ፕራክቲካል ከመይ ገይሮም ዲስፕሌይ ገይርዎ ወይ ከመይ ገይሮም የንፀባረቕዎ ብተግባር እውን ዕድላት ስለ ንኸፍት ዝያዳ ነቲ ናይ ውህደትን ሓድነትን ወይ ድማ እቲ ናይ ባህላዊ ምልውዋጥ ከም ዝገብሩ ከምዚ ዓይነት ዕድላት ስለ ንፈጥር ሕጂ እታ ቤት ትምህርትና ኤርትራ እውን ክብል ይኽእል እየ ንእሽተይ ኤርትራ ክብል ይኽእል እየ ብባህሪ ወይ ብልምዲ እንድሕር መፂኻ እያ ማለት እዩ ቀዳሚነት ነገር ምስ ብዙሓት ኣሕዋትካስ ካብ ዝኾነ ዓዲ ተፈላለዩ ቦታታት ስለ ዝመፁስ ፍቕሪ ኣሎ ሕውነት ኣሎ ነንሕትትካ ትተሓላለኻ ወኣብ ዝኾነ ቦታ ክትግዕዝ ክትከይሽ ከለኻ ነንሕትሕትካ ሰላምን ፍቕርን ስለ ዘሎስ ምስቲ ተምሃራይ ምሳኻ ዝመሃር ነበረ ምስኡ ክትራኸብ ትኽእል ኣብ ዝኾነ ዓዲ ሕጂ ንዝኾነ ዝደለኻዮ ኣብቲ ዓድታት ክትተሓባብረካ ክእል
ስለዚህ እዚ ዓይነት ስልጠና ማዕረ ዝውሃብ ሙያዊ ስልጠና ባህላውን ልምዳውን ተመክሮ ዝለዋወጥሉ መድረኽ ክበሃል ይከኣል። ነዚ ብዝያዳ ንምሕያሉ እውን ቤት ትምህርቲ ደንደን ዓመታዊ ባህላውን ስነ ጥበባውን ፌስቲቫል ኣብ ውሽጢ ቐጽሪ ቤት ትምህርቲ ወዲቡ ተምሃሮ ቋንቋኦምን ባህሎምን ልምዶምን ከም ዝለዋወጡ ምግባሩ ምጥቃሱ ኣገዳሲ እዩ። ብዘይካዚ ተምሃሮ ንሃን ስነ ጥበባዊ ዝምባለታቶም ዘውፅኡሉ መድረኽ ኣዳልዩ የዋስኦም። ኣብዚ ናይ ሎም ዓመት መመረቕታ እምበኣር ገለ ካብቲ ስነ ጥበባዊ ውፅኢታት ቀሪቡ ንረኽቦም። ቤት ትምህርትና ማዕከል ፍልጠትና ኮስኪስኪ ዘዕበኺ ኮንኪ ወላዲትና ፈልፋሊ ፍልጠትኪ ዕቤት ንዓና ሕሉምኪ ንጹፍኪ ንፍልጠትና ወላዲት ክብለኪ ልዕርዕቲ ኣደ ብማዕረ ትጥምትዮ ኩሉ ዝተወልደ ዓብይ ኮነ ሕሳስ ልደር ዕምቆት ፍልጠትኪ ንዓና ተስንቒ ሓንቲ ፊደል ከይገደፍኪ ንዓና ተዕጥቒ ወጋሕታ ትትንሲ ከይተሃከኺ ኤልያስ ደኽብለኩም ሰብ ሓበሬታ ሴክሬታሪ ደኽብለኩም ሰብ ኦፊስ ኣካውንቲ ደኽብለኩም ሰብ ሕሳብ ማናጅመንት ደኽብለኩም ሰብ ምሕደራ ኣለኹም ዶ ኣብ ዝቐድናዮ ኣጨኹም ኣጆና በዞም ውፍያት መምሃራን ዝመሃሩና ኣብ ግብሪ ክነውዕሎት ሞያና ኩሉ ተምሃራይ ብኣኺ ዝሓለፈ ካብ ኣኺ ፍልጠት ዓቲሩ ዝሓቆፈ ኮኸብ ጽባሕ ሒዘሜኪ ዝሓለፈ እወ እቲ ንስኺ ዝመሃርክዮ ይወፈር ኣሎ ኣብ ኩሉ ዓውደ ዕዮ ምስጋና ይብጻሕኪ ቤት ትምህርተይ ሓንጎል ተበራብሪ ፍልጠት ተቕስሚ ስለ ህዝቢ ንሃገሩ ጥቕሚ ብሓቦ ትምህሪ ብዓቕሊ ካባኺ ይርከብ ኩሉ ዓቕሚ ዘይትነጽፍ ማይሩባ ዝዛሪ ንግሆ ምሂርኪ ትደግሚ ድሕሪ ቐትሪ ዘይጠግመኪ ብፀሓይ ብቕሪ እወ ዳሕሮት ክትቅበሊ ቀዳሞት ክተስግሪ ንሓደስቲ ዝመጽኺ ትተባብዒ ካባኺ ዝሰገሩ ተኽርዒ ትጥምቲ ንቕድሚት ወትሩ ትጥጥዒ ኣለዉ ጅጎም ዝሰብሰቡ ፍያት መምህራንኪ ሓንጎፋይ ኢሎም ዝቕበሉ ብመንፈስን ወንን እቲ ምንታይ ማዕበል ምዕባለን ንህዝብን ሃገርን ምስጋና ይብጻሕኪ ቤት ትምህርትና ካባኺ ክንፍለ ክንረክብ ትምኒትና ሰንሰለት መንትታት ገፋቲት መስተርሆት ንፉዓት መምህራንኪ ዘዕተሩ ፍልጠት ስቂ ዘስንቑ ንመዋእል በሊ ቤት ትምህርተይ ካባኺ ዝተመሃርክዎ ኣብ ልብና የሕድሮ ኣጆኹም ኣጆና ወድና ጓልና ተምሃሮ ክንሰግሮ ካብኣ ክንቀስሞ ፍልጠት ኣእምሮ ዓቕመይ ክገልጸልኪ ብምድፍና እንተዘክሮ መሪቃ ኣፋንውና ንዝመጽእ ብህይወት ክንሰግሮ ምስጋና ንዓኺ ፍልጠት ካባኺ ወላዲት ንስኺ ምስጋና ንዓኺ ፍልጠት ካባኺ ወላዲት ንስኺ ቴንክ ዩ ወገንና ተመራቂ ብስራት ሚካኤል ነበሪ እዚ ዘሎ ናይ ሰላም ሃዋህው ሰልጠንቲ ብዙሕ ናይ መጻኢ ተስፋ ከማዕዱ ሞያዊ ዓቕሞም ክምናበሉ ነቶም ከቢድ ወጻኢታት ዝገበሩሎም ህዝብን መንግስትን ኤርትራ ብቕንዕናን ተወፋይነትን ብዓጸፋ ክሓስቦም ኣገዳሲ እዩ። من اسمي جماعة أحمد موسى تبايلة كابزوارو بمتين وزوار سنعفة متين مالتي أنا بزي أكاونتانت ودي أنا خا نزه هزبين نزه هاجرين بنت أنا زمهر نقع بأكاونتانت فيلد خا أنا هاجري كجلجل عب تسفل لنا مالتي وأنا زبسي زيارة نتتمهارين نمتبعين أبزل على الدرجة نخبت حني دبل كلاي نجار كأني كابتنا كابزن كلوت هاجرات كلن بجنزبهم زمهروس نهنا منقصنا بعلو شايفينه كل وقت أيتاس لزمهرنا زلا كمسكونه يدل مالتي نها هاجرنا عندما عملت أفتخر اللوان بعامنا هم تعمل قصنا أنا زمهرنا نحنها بعامنا قلقلنا
أبز على درجة ها نبصح ندلي منقصنا نقول سبكة نمسكن Samir Gashazi Andemaya Sandro Hatel Tasfadar ኣብዚ ጉዳይ ወለዲ ንሰልጠንቲ ደቆም ተመሳሳሊ ሓደራን ማዕዳን ሂቦም ኣለዉ أنا شمي أحمد حج موسى محمد بحال كب زوبا دبوب كب نؤ زوبا سنعفي MSA إتينا عايز أمسيني أبزي زيا ذات ريواز لهم قلعة زاقوالي أبزات مهرتي بلجاتاتين بخلو سلزي وسادت نعا خبلا مسير لهم مالتيو زاد درجة زي يعني إحنا قدامنا إتي منقستنا نمسكنا يا مالتي مالت نصعت مهرتي سلز جبرنا إتي تمهرتي يعني قدام الدرجة سلز حازت منقستنا ينقص به زخونة زيجا خمهار الله سلز بره بنصع سلز زخونة نصع سلز زخونة بجنزب انت زخون مئتي تعطوي دولارات مخفين تلخون اتعقمي أين برنا اتدقنا وين أي متمهارو هجي تاز بالك حق اللي تخكلين ديو أنا زاقوالي تمهرتي مودعتها يبلون تمهرتي أي ودعيني إذا تمهرتي خد قصلة يمعدا نهاجر تمهركا نهاجركا أيو نلمعات نتي هجي نساو سيدات تزرلا تشوتات نسات بلطويا أكاونتين يا وسيدات زرلا مارتي أكاونتين ترح يكونين نهاجر زليو أبزي تفلالي نجارات يعني تمهيرة تهاجران لمعاتين صناعاتين غيرا نهاجرا تقلقل نتي زي تمهاري بقدم قدادم ننتخذ النسيا نقبل أنسين ترى تمهيرة نجزاء تهنس كاب جزاء جميلة خاني سجام مودعتا اختبل تخيليا أنا زي معدا خاني خد قصل زي معدا زاقوالي زي هجي أنا يتي حقوسي وسنسل زي بقول هجي أنا بتحقق زاكل مزرابك تفيني له كون قصاص بغير متزارب كانيره كاد نويا تلبه هتهتاني منانو اسكولا كني معنا اسكولا كان ما يكني ايفو كني اسكولا من نحيتي ديتكني ديته انو كاد معناه تيبرا ايشله فريت لجد نانو تيني مخيرجد ولدي معنا ولا دي مخير وينكو ولا دي فايشه وينكو عندتي معناه انك بيارغو مريا ايش فري بيتجد كني نانو معناه تا مدارس إلا كنا اللي حيوتي أدرسه كده معنا أي كاتك كوريتا إيفوك هاتك كوريتا أي معناه كني إيفوك هاتك كوريتا أنو كافة منقوم حدينه أنو إني بدالي تالي سوله إيش تنجحه أسكولات ده إيش فرق جيته كذا كاونتينا كان معنا حساب كنا ما كنت تخرجه تاني معنا كذا إيش كنت تخرجه تاني حاجة كذا نبى حاجة كني أما يبصم كيف يعني إيش كنت تخرج فرام منقوم فرام أسكولا بكيت مالي بيثبتها أي حاجة ليل تواصل وكندك فرام أنو إني منقو حد اليو منقو فرح اليو تيه جد مالي برضه هاي إني أكو ينجحونا رجاليو أنا خابون بزح حز الصبح هنا تزهاجرون خابون بزح حز الصبح هنا تو أبزي كابتي بنات أعظم هارم حزب المنقسن والصون تعاطافي ليتين كترنوت مويو أم لا على درجة بسرح ترجمهم كحصول لهم طرح زولاني هنا تو بزي زخون يكون تقول بنات بس إن داتما هرو بتخا الناس صرحوا أبزل على درجة خوصحون حزبهم من منقسمون كحصو لاوم شوي تناسب أبا مايا وخليت أنا يسعى شغل الرأي بقول ተማሃሮ ብወገኖም ዘሎ ተስፉ ናይ ሰላም ሃዋህው ብዙሕ ናይ ስራሕን ትምህርትን ዕድላት ይጽበዮም ምህላዎም ብምርዳእ ንዘለዎም ሃገራውን ስድራቤታውን ዕዳ ንምኽሓስ ድልውነቶም ብኸምዚ ገሊፆም በዚ ትምህርቲ ተማሂረ ዘለኹ ኣብ ላዕለ ደረጃ በፂሐ ኣለኹ ብል ብድሕሪኡ ከዓ ነቲ ህዝብን መንግስትን ምስ ተማሃርክዎ ትምህርቲ ኣበርቲዐ ኣብቲ ድለት ስራሕ በፂሐስ ክኩሕሶም እቲ ግብረ መልስስ ክህቦም እዩ መደበይ መንግስትና ጥራይ በቲ ዝገበረና ኣታ ወፃኢታት ونمهر بقينا كنكو حسينا ها بس قبلنا تمرقنا هذا الحوزة تمرتي نزي قبراون وصيتاون أم مقبار مبار ترى منسترتاتن تكالاتن أبتها حزانا ملاملان حدثت أبالات وصانا قد كمزلوهم ممهاران تمهارون نسع بإيتو هيوم اللو حدا أبتي أمادا دبا مالتي مسمسكا بينا يوديو أبينا يدمع أطفالت قد قال لك مغنيات أبزيت مرة ولا عودوا معنا هريتي غير ظهر جزء كلهم داخل يتصرح جن أفت مجمع مرة أجوا جونا ينبال بهرو خل خير حجاب كم زمان أمتى يوديو أبي كدمع خل زيادة تنتقلات خلطوا خل علون زمانتي قال نعشت سلا زخونو متبعيد لي نعم ناس أنس بخمزي حليفة قبل لو تتقوم ذول الحلافة مالتي
كم ذكرنا كم درجة بصحة كلهم من حركيرو زيادة عن حر أنا سنتي ومصو صرحوا اليوم زل كسيد لنا معناتي توم أسرحتي كم زي كم ملك أسب سي كم كراد ونخل لهم مساحة مساسينهم مستوايكا نعخاز متشأ كسرح ندمزو كم تقاطن قالن زي بنو نعخاز متشأ كسرح ندمزو حقوز هالو يزم ኣብ መወዳእታ ሰልጠንቲ ኣብ ደረጃዝን ኽበጽሑ ኣዝዩ ዝተዋሃደ ምትብባዕ ካብ መንግስትን ትካላትን መምሃራንን ወለድን ከም ዝተገብረሎም ብምዝኽኻር ተምሃሮ ብፍላይ ነቲ ብመምሃራኖም ዝተገብረሎም ሓልዮትን ምትብባዕን ብኣብነት ክጥቀስ ብምዝኽኻር ናይ መምሃራን ኣበርክቶ ወሳኒ ምዃኑ እዮም ዝዛረቡ ናይ ብሓቂ ብጣዕሚ ንፍዓት መምሃራን ምጽኦም ንሕና ናብ ዝደንደንኩም ሻል ስኩል ማራ ብጣዕሚ ኣብዚ ሰለስተ ጠቂሶም ግን ኩሎም ብጣዕሚ ንፍዓት እዮም ዝመሃሩና ማራ ንፍዓት እዮም ማለት በብናቶም ፊልድ ዝወዱ እዮም ካብ ዝምሩና ኣካውንቲንግ ዝወዱ ኣካውንቲንግ ላይብረሪ በብናቶም ፊልድ ዝምሩና ሶ ማራ ንፍዓት እዮም ማለት ቤት ትምህርቲ ብወገኑ ነዚ ናይ መምሃራን ግደፍሊ ኣተኩሮ ገይሩ ኣብነታውያን ንዝበሎም መምሃራን ተኻፈልቲ ናይቲ መተባብዒ ሽልማት ከም ዝኾኑ ገይሩሎም መዐየሪ ኣብነታዊ መምህር ግን እንታይ ነይሩ ይኸውን تغنى علامة متبعنة ممر معناتي تتابع سي هذا تمامهرنا ذا سكوفي يكونن جن قال سلام تايكم أخوينه اللي قال نجار كله خالين دي كل ميت ممهران تليس بميتهم بيرفكت مصل كأيكودني معناتي حجي أمانكم ممهران نايود در منفس نحضر تغنى متبع نتتابع زلخاون صريحة تتابع زلخا نعمتهم كقصلا زيادة صرح تغنى علامة نايتي نقبرو شلماتي بخمي معك أنا نشيل لهم نحرك وين دما قالوا أنا كرايتيريا 4 أكلات زقومكمو تمهارو قالوا زقومكمو حطتات نوامينا شو ما يصحفوني ناي تمهارا يصحفني كم نوصل كف كلاس جن 10 ريبريزنتاتيف غيرنا حدا ممهرسي 4 كلاس مهر نحرك وينس 4 تمهارو زقومكمو والله معناتي قال أكل محضر ماله أفت محضره وشان هك خميس ممهرسي قال سوبرفيجن አለው ዲፓርትመንት ይደሳለው ሱፐርቪዥን ሶም ድማ ናተም ማቀኒታት አለው قال بتيفيتون ይመጽናይም ተምናትና ክፍል ማለት እዩ ሶሙን ናይ ሱፐርቪዥን ነገራት አለው ነዚ ኩሉ አግምት ያቲኻ እንዳሐር ሓደ አቨሬጅ ወሲድካ እቲ ውድድራት ዝካየዳ መንጎት መምህራን ማለት እዩ መምህር ምስተማሃሩ ጽቡቕ ዝኾነ ርክብ ክህልዎ ኣሎ ከምዚ ስትሪክት ዘይኮነ ከርሐቆም ዘይኮነ ዘለዋስ ናብ ነብሱ አቅሪቡ كم أحواته ويدما كم دق وتم عبيت خاريم كا كم هروم كم زلوا مزبل نابنت أنا حجي أبكلاس مساعته كم ممركم زي كناس كم حاوكم رأيني دز بالكم حتى تو إن بالك يزمر أبت خلاص زات سوي كا لحني ما جم كم قونا الله تمام. كلامي دوس كلامنا كذي ولما نادرا يمشون ممر نادرا ቤት ትምህርቲ ደንደንን መምሃራናን ተምሃሮአን ከምኡን ወለዲ ብዘሰላሰልዎ ዕውት ናይ መምሃርን ምስትምሃርን ጉዕዞን ዝረኸቦ ዓወትን ምንረኽኦም ብደስታ ዛዚሞሞ ሓጎሶም ድማ ብናይ ሓባር ስእሊ ገሊጸሞ